ኣብ 1971 ናጽነታ ዝኣወጀት ቀጠር ኣብ ዋንጫ ዓለም ኣይተሳተፈትን። ቅድሚ ሒደት መዓልታት ዝጀመረ ኣብዚ በዓላ ቀጠር ዘዳለወቶ ዋንጫ ዓለም ኣብ ታሪኻ ናይ መጀመርያ ክኸውን እዩ። ታሪክ ኩዕሶ እግሪ ቀጠር ኣብ 1990 ተዓጽዩ። ብመሰረት ኣቆጻጽራ ኤውሮፓ ኣብ 1990ታት መጻረዪ ዋንጫ ዓለም ብስዑድ ዓረብ ተሳዒራ ኣብዚ ምድብ ሳልሳይ ደረጃ ብምሓዝ ኣብ ታሪኻ ካብ ዝለዓለ ደረጃ ዝሓዘትሉ እዩ። ቀጠር ኣብ 1960 ድሕሪ ምምስራት ማሕበር ኩዕሶ እግሪ ድሕሪ 3 ዓመት ኣባል ፊፋ እኳ እንተኾነት ኣብ ኣህጉራዊ መድረኽ ግን ዕውቲ ኣይነበረትን። ሕጂ ድማ ኣብ ሃገራ ንዝካየድ ዋንጫ ዓለም ሙሉእ ምድላዋት ወዲኣ ኣላ። ኣብ መንግስቲ ይኹም ዘለኹም ሳብስክራይብ ብምግባር ናይ ደወል ምልክት ብምስካት ቤተሰብ ናይ ቻነል ንክትኮኑ እናዓደምኩ ቀጻሊ ዝዝርግሑ ዘደንቑ ዘገርሙ ሓጸርቲ ዶኩመንተሪታት ክትከታተሉ ኢኹም ናብ ናይ ሎሚ መደብ ክሓልፍ ብሓባር ንከታተል። ቀዳማይ ስታዲየም አልጃኖብ ብፍልጥ ኢራቃዊት እንግሊዛዊት አርኪቴክቸር ዛሃዲ ዝተነድፈ ስታዲየም እታ መሃንድስ ሕጂ ብህይወት እኳ እንተዘይሃለወት እቲ ዲዛይን ግን ተሃኒጹ ክውን ኮይኑሎ። ናሕሲት ስታዲየም ብቅርጺ ኣካል ወይ ቅርፊት ኣረነ ባሕሪ ዝተሰርሐ እዩ። ኣብ ሓደ እዋን 40,000 ተዓዘብቲ ዘእንግድ ኮይኑ 5 ናይ ምድብ ጸወታታትን ካብ ብሉጻት 16 ሓደ ጸወታ ከእንግድ ተመሪጹሉ። ኣብ ስታዲየም አልጃኖብ ኣብ ሜዳን ኣብ ዙርያ መንበር ተዓዘብቲ ውዑይ ኣየር ዘመልክት ቀይሕ ፍላጻታት ኣዝዩ ዝሑል ኣየር ኩነታት ንኸይወፅእ ዝቆጻጸር ዓብ ምህዞ ኣሎ። ኣብ መዓልቲ ጸወታ 40,000 ሰባት ኣብቲ ስታዲየም ስለ ዝርከቡ እቲ ተዓዛቢ ባዕሉ ምንጪ ሙቐት ክኸውን ይኽእል እዩ። ቀጠር ኣብ ስታዲየም ብተዓዘብቲ ዝፍጠር ዋዕይ ንምቁጽጻር ምቹእ ሃዋህው ንምፍጣር ውፅኢታዊ ዝኾነ ስርዓተ ምዝሓል ኣምፂኣ ኣላ። ኣብ ትሕቲ ነብሲ ወከፍ መንበር ኣብ ስታዲየማት ዝርከቡ መቐየሪ ኣየር ንተዓዘብቲ ዝሑል ኣየር ይህቡ። ከም ናይ ሻወር ማይ መፍሰሲ ዝመስሉ ንኣሽቱ ቅርጽታት ዘለዎም ነቲ ስታዲየም ከቢቦምዎ መጠኑ ዝሓለወ ኣየር ናብ ተዓዘብቲ ይነጽ። እዚ ንተዓዘብቲ ምቹእ ሃዋህው ይፈጥር። ኣብ ሜዳ ንዝርከቡ ተጻዋቲ ድማ ካልእ ምህዞ ተገጢሙሉ። ኣብ ዘመናዊ ኩዕሶ እግሪ ሓደ ተጻዋታይ ኣብ ሓደ ጸወታ 10 ኪሎ ሜትር ወይ ኣስታት 3 ሊትሮ ረሃጽ የውፅእ። ስለዚ ተጻዋቲ ዝሑል ኣየር ክረኽቡ ኣለዎም። ማይ ሰውነቶም ክጽንቀቕ ስለ ዘይብሉ ብኹነታት ኣየር ቀጠር ረሃጽ ክትርህጽ ኣጸጋሚ እዩ። ከም ውጽኢቱ ድማ ኣካላትና ካብ መጠን ንላዕሊ ሙቐት ብምውራድ ኣብ ጥዕናና ጉድኣት ከስዕብ ይኽእል እዩ። ስለዚ ኣብ ዋንጫ ዓለም ቀጠር ኣብ ዙርያ እቲ ስታዲየም ዝሑል ኣየር ብምንጻግ ኣብ ሜዳ ንዝርከቡ ተጻወቲ ምቹእ ሃዋህው ክፈጥሩ እዮም። እቲ ዝሑል ኣየር ቀስ ብቐስ እናወዓየ ምስከደ ኣብ ማእኸል እቲ ስታዲየም ዝተተኽለ መሳርሒታት ነቲ ውዑይ ኣየር ይስሕቦ። ብድሕሪኡ ተጻርዩ ይዝሕል እሞ በቲ ኣብ ዙርያ እቲ ስታዲየም ኣብ ዝርከብ መዝሓሊ ስርዓት ተጻርዩ ዳግማይ እቲ ዝሑል ማይ ነቲ ውዑይ ኣየር ድሕሪ ምዝሓሉ ናብ 3 ኪሎ ሜትር ርሒቑ ዝርከብ መኽዘን ይኽዘን እሞ ንጽባሒቱ ንዝካየድ ጸወታ ድልው ይኸውን። ኣብ ህንጸት ስርዓት መቐየሪ ኣየር ቀጠር ዝነጥፍ ዶክተር ስዑድ ዓብዱልቃኒ ከም ዝበሎ ኣቀማምጣን ሓፈሻዊ ኣሰራርሓን መቐየሪ ኣየር ተፈጥሮኣዊ ኩነታት ክኽተል ዝተዳለወ ብምዃኑ ንተጻወቲ ብዝኾነ ይኹን መንገዲ ኣይርብሹን እዮም ይብል። ካልኣይ ኣብ ዓለምና እቲ እንኮ ተንቀሳቓሲ ዝኾነ ስታዲየም 974 እዩ። ቀንዲ ጸገም ናይተን ክሳብ ሕጂ ኣብ ዋንጫ ዓለም ዘእንገደ ሃገራት ኮይኑ ዝጸንሐን ዝነበረን ዓቕመን ጸንቂቐን ዝሰርሖ ስታዲየማት ድሕሪ ጸወታ ዋንጫ ዓለም እቲ ዝተሰርሐ ስታዲየማት ቁጠባዊ ክሳርኡ ኣዝዩ ከቢድ እዩ። ኣብ ምድላው ዋንጫ ዓለም ሓደ ካብቲ ዘፍርሕ ነገር እንተሃልዩ ካብ 2 ወርሒ ንዘይበዝሕ ጸወታታት ቢልዮናት ዝውድእ ምዃኑ እዩ። ስለዚ ቀጠር ነዚ ጸገም መፍትሒ ኣምፂኣ ኣላ። ፈላማይ ዝንቀሳቐስ ስታዲየም ብምህናጽ ንዓለም ኣገሪማ ኣላ። እቲ ስታዲየም 974 ይበሃል። ብ974 ኮንቴነራት ስለ ዝተሰርሐ ከምኡ ተባሂሉ ተሰይሙ። ቀጠር ነዚ ስታዲየም ድሕሪ እቲ ውድድር ምዝዛሙ ንምስርሑ ዝተጠቀመትሉ ኮንቴነራት ንኻልእ ሃገራት ክትሸጦ መደብ ኣለዋ። ድሕሪኡ እቲ ሜዳ ክትጥቀመሉ ኣብ ዝደለየቶ ግዜ ዳግማይ ብምትእኽኻብ እቲ ስታዲየም ናብቲ ናይ መጀመርታ መልክዑ ክቕየርን ጸወታታት ከእንገድ ይኽእል። ስለዚ ድማ እዩ ነዚ ስታዲየም 40,000 ተዓዘብቲ ክሕዝ ዝኽእል ናይ ዓለምና ፈላማይ ተንቀሳቓሲ ስታዲየም ዝገብሮ። ኣብዚ ድማ ምህዞ ቀጠር ዝኾነ መቆጻጸሪ ኩነታት ኣየር ተገጢሙሉ ኣሎ። ሳልሳይ ስታዲየም አልባይት። ስታዲየም አልባይት 3,000 ተዓዘብቲ ዝሕዝ ገዚፍ እዩ። መደብ ምጅማር ዋንጫ ዓለም 2022 ቀዳማይ ጸወታ ከእንግድ ዝተመርጸ እዩ። እዚ ስታዲየም ኣብ ዋንጫ ዓለም ብድምር 9 ጸወታት ከእንግድ መደብ ተተሓሒዙሉ ዘሎ ስታዲየም ስሙ ካብ ጥንታውያን ቀቢላታት ቀጠር ዝወሰዱ እዩ። በይት አልሻሪ እቲ ስታዲየም ካብ ዶሃ 25 ኪሎ ሜትር ርሒቑ ኣብ ከተማ በዓልኩር ይርከብ። አልበይት ፍሉይ ዝገብሮ ሓደ መደቀሲ ክፍሊ ዘለዎ ስታዲየም
ምዃኑ እዩ። እቲ ስታድየም ኣዝዩ ጽሩይን ሓደስቲ ዘይተለምዱ ነገራት ዝሓዘ እዩ። ኣብቲ ስታድየም ኩዕሶ እግሪ ዝዕዘብሉ ቦታ ዘለዎ መደቀሲ ክፍሊ ኣሎ። ኣብ ማእኸል ናይቲ ስታድየም ናይ ኩዕሶ እግሪ ተዓዘብቲ ኮፍ መበሊ ዝተሃንጹ መደቀሲ ክፍልታት ብደረጃ መደቀሲ ክፍልታት ሆቴል ዝተሃንጹ ኮይኖም ብቬትሮ ዝተሸፈኑ ካብ ውሽጢ ኮንካ ክትዕዘበሎም ዘኽእሉን እዮም። ኣብ በረኻታት ቀጠር ብሰፊሑ ዝጥቀመሉ ዳሳት ቅርፂ ተተኺሉ ዝተሃንጸ ስታድየም ኣልባይት እቲ ዘገርም ነገሩ እቲ ስታድየም ብዘይካ መደቀሲ ክፍልታት ሰብ ሰርሖ ሩባን ፓርክታትን ኣለዎ። ራብዓይ እቲ ብወርቂ ቀለም ዝተለበጠ ስታድየም ሎሳይል። ስታድየም ሎሳይል 80,000 ደገፍቲ ዝሕዝ ኮይኑ ብቢልዮናት ዝቁጸሩ ሰባት ዝዕዘብዎ ፍጻመ ዋንጫ ዓለም ክካየደሉ ተመሪጹ ዘሎ እዩ። ኣብ ዋንጫ ዓለም ቀጠር ዝበለጸ ክኸውን እዩ። ዲዛይን ናይዚ መስተንክር ስታድየም ኣብ ባህላዊ ቅርፂ ዝተመርኮሰ እዩ። ካብ ዝኾነ ካልእ ስታድየም ዓለም ንላዕሊ ናይ ፕረስ መንበር መዘናግዒ ማእከላት መሕፀቢ ክፍልታትን ክህልዎ ተባሂሉ ዝተዳለወ እዩ። 5 ኤዱኬሽን ሲቲ ስታድየም ካብ ካልኦት ኣብ ቀጠር ዝተሃንጹ ስታድየማት ፍልይ ከብሎ ዝኽእል ሓደ ባሕሪ ኣለዎ። እዚ ድማ ምቕያር ሕብሪ እዩ። እቲ ስታድየም ፀሓይ ብሸነኽ ምብራቕ በሪቓ ብሸነኽ ምዕራብ እናዓረበት ምስ ከደት ሕብሩ ይቕይር። ብቅርፂ ኣልማዝ ንክመስል ተገይሩ ዝተሰርሐ እዩ። ዓቕሙ ድማ 40,000 ሰብ ዝሕዝ እዩ። 6 ስታድየም ኣሕመድ ቢን ዓሊ። ስታድየም ኣሕመድ ቢን ዓሊ ናብ በረኻ ቀሪቡ ዝተሃንጸ ኮይኑ ባህልን ልምድን እቲ ከባቢ ንምንጽብራቕ ዝተዳለወ ስታድየም እዩ። ነቲ ናይ በረኻ ቅርጽን ጽባቐ ሑጻ ብምልባስ እዩ ተሰሪሑ። እዚ እውን 40,000 ተዓዘብቲ ከእንግድ ዝኽእል እዩ። 7 መልቲ ፐርፐዝ ከሊፋ ኢንተርናሽናል ስታድየም 40,000 ደገፍቲ ዝሕዝ እዚ ስታድየም ኣብ ጉንበት 2017 ዝተመረቐ ኮይኑ ናይ መጀመርታ ስታድየም ዋንጫ ዓለም እዩ። ብዘደንቕ መስመር ምርኣይን ዓለም ለኻዊ ስርዓት ገምጋም ዘላቕነትን ዘለዎ GSAS 4 ኮኸብ ስታድየምን ኣብ ዋንጫ ዓለም ካብ ዝተረኣየ ብቴክኒካዊ መዳይ ዝማዕበለ ስታድየምን እዩ። እቲ ስታድየም ሓድሽ ኣይኮነን፣ ንዋንጫ ዓለም ብፍሉይ ዝተሓደሰ እዩ። ሻምፒዮን ኣትሌቲክስ ዓለም 2019 ከምኡ ንፊፋ ወርልድ ኣንጊዱ ነይሩ። 8 ስታድየም ኣልቱማማ ብነፃ ዲዛይን ኣብ ዓለም ለኸ መድረኻት ካብ መጀመርታ ኣትሒዙ ሽልማት ዝረክብ ዘሎ ኣደናቂ ስታድየም እዩ። ብጣቕያ ሰዓብቲ ምስልምና ከም ምልክት እምነት ዝተነድፈ እዩ። ጣቕያ ደቂ ተባዕትዮ ኣብ ልዕሊ ርእሶም ዝለብስዎ ጻዕዳ ሕብሪ ዘለዎ ቆቢዕ ምልክት እምነት እዩ። ቅርጽን ሕብርን እቲ ስታድየም ነዚ ዝውክል ኮይኑ ዝተዳለወ እዩ። እዚ ድማ 40,000 ሰባት ዝሕዝ እዩ። ኣብዚ እዋን እዚ እተን ስታድየማት ሽልማት ዲዛይንን ምህንድስናን ይቕበላ ኣለዋ። እተን ንቐጠር ንባህላ ይውክላ እየን ዝበሃላ 8 ጽቡቓት ጥራይ ዘይኮናስ ኣብ መላእ ዓለም ተራእየን ዘይፈልጥ ፍሉይ ቴክኖሎጂ ዘለወን እየን። እቲ ፀወታ ኣብ ኤውሮጳ ዝካየድ ዘሎ ክሳብ ዝመስል መቆጻጸሪ ኩነታት ኣየር ዝዓጠቑ እዮም። ፕሮፌሰር ስዑድ ዓብዱልዓዚዝ ዓብዱጋኒ ንስታድየማት ቀጠር ዝኸውን መዝሓሊ ቴክኖሎጂ ዝፈጠረን ዘማዕበለን እዩ። ዶክተር ኩል ዝብል ሳጓውን ተዋሂብዎ ኣሎ። እዚ ሰብ እዚ ሚስጥር ናይተን ኣብ ቀጠር ዝካየድ ዘሎ ዋንጫ ዓለም ካብ ምድረ በዳ ዝሑል ኣየር ዝነፍሰለን ስታድየማት እዩ። እቲ ዶክተር ሓደ እዋን ናብ ፕሮጀክት ዶሃ ምስ ተጸንበረ ከምዚ ኢሉ ነይሩ። ኣብዚ ዘለና ኣየር ንምዝሓል ጥራይ ዘይኮናስ ንምፅራይ ኢና ኢሉ ክገልጾ ከሎ ተዓዘብቲ ኣብቲ ስታድየም ንጹህ ኣየር የስተንፍሱ። ኣለርጂ ዝኾነ ሰብ ዝኾነ ጸገም ከም ዘየጋጥሞን ኣብተን ስታድየማት ዘሎ ኣየር ፍጹም ጽሩይን ንጹህን ምዃኑ ገሊጹ። ኣዳለውቲ ዋንጫ ዓለም ኣብ ኩለን 8 ስታድየማት ቀጠር ሙቐት ካብ 18 ክሳብ 24 ዲግሪ ሴንቲግሬድ ክኸውን ምዃኑ ገሊጾም። እዚ ዘለናዮ ወርሒ ሕዳር ኣብ ቀጠር ፀሓያዊ እቲ ሙቐት ካብ 30 ዲግሪ ሴንቲግሬድ ንላዕሊ ክኸውን ከሎ 8 ስታድየማት ግን ትሕቲ 24 ዲግሪ ሴንቲግሬድ ሙቐት ክህልዎም እዩ። ንሓደ ኣፓርታማ ንምዝሓል ክሳብ ክንደይ ከቢድ ምዃኑ ንዝፈልጥ ሰብ ኣብ 60,000 ክሳብ 70,000 ሰባት ኣብ ዘለዎ ስታድየማት ነዚ ምዕዋት ተኣምር እዩ። እተን ስታድየማት ኣብ ሰሙን 7 መዓልቲ 24 ሰዓታት ክፉታት እየን። እቲ ውድድር ምስ ተዛዘመ እውን ቀጠር ብፅሬትን ፍሉይነት ስታድየማታ ዝናኣ ሃኒፃ ኣላ። ናይ ሎማዓንቲ መደብና በዚ ወዲእና ኣለና። ፀኒልኩም ስለ ዝሰማዕኹምኒ ኣብ ካልእ ቪድዮ ክሳብ ንራኸብ ወድሓንኩም።